ሰላም ክቡራት ተኸታተልቲ፣ ኣብ ዘለኹሞ ሰላም፣ ጥዕና፣ ፍቕሪ ክህልወኩም እናተመነኹ፣ ንሎሚ እውን ይጠቅም ዝበልናዮ ንእሽተይ ልምምድ ብዛዕባ ፖሰሲቭ ፕሮኖመን ሒዝና መፂና ኣለና። ሰላም ምክትታል። ኣቐዲመ ግን ኣዝየ ዘመስግን እቶም ተታብዑኒ ዘለኹም። ሓቢርና ንምሃር፣ ሓቢርና ድማ ንዕበ ማለት እዩ። ናይ ሎሚ ትምህርትና ከዓ ክንቅፅል ኢና ማለት እዩ። Und setze das richtige Possessivpronomen ትብል ዘላ። ሕጂ ኣብ ቁፅሪ 1 ተመፂና፣ ኣብዛ ቁፅሪ 1 ሕጂ Ist das dein Buch? እዚ መፅሓፍካ ድዩ ክንብል እንተ ኮይንና፣ Ist das dein Buch? እዚ መፅሓፍኪ ድዩ? መፅሓፍካ ድዩ ንምባል ማለት እዩ። ኦኬ፣ nein ሽዑ እንተኮይኑ መልስኻ ወይ ja እንተ ኮይኑ፣ ኦኬ፣ nein, nein, das ist nicht mein Buch። ሕጂ እታ mein ትኸውን ዘላ እንታይ እያ ኢልና ኣብዚኣ ንእሽተይ መግለፂ ናብኩ ከይድ መታን። እዚኣ mein ትብል ዘላ ሕጂ ስያት እንታይ ፖሰሲቭ ፕሮኖመን ትኸውን ነይራ ማለት እዩ። Nicht ስለ ዘላ ኣብዚ ሕጂ ኣይኮነን፣ እዚ መፅሓፍ ኣይኮነን። Nein, das ist nicht mein Buch። ናተይ መፅሓፍ ኣይኮነን። ናይ ምንታይ እዩ? ኦኬ፣ ናቱ ክንብል ደሊና ኣለና። ሕጂ er ኢልና ኣለና ኣብዚ፣ ናቱ እዩ ክንብል ደሊና። ናቱ ክንብል እንተ ኮይንና ሕጂ sein ኢና ክንብል፣ sein፣ sein ኢና ንብል። ኣብዚኣ ሕጂ sein፣ sein፣ sein ትኸውን ማለት እዩ። Sein። ስለምንታይ sein ትኸውን እንተ ኢልና፣ das ist das Buch ዘለና er ስለ ዘላ ሽዑ sein ንብል። Sein ክንብል ከለና ሕጂ sein ዘይኮነስ እታ Buch ኣርቲክል እንታይ ትወስድ? Buch das ትወስድ። Das ወስደ ኮይና ሽዑ seine፣ e ዘይወሲኽና ዘይኮነስ እንታይ ዳ sein ንብል። Das ist sein Buch። Das ist sein Buch። ናቱ መፅሓፍ እዩ። እዚ ናቱ መፅሓፍ እዩ ንምባል ንጥቀመና ማለት እዩ። ኣብ ቁፅሪ 2 እንተመፂና ከዓኒ Maria hat eine Katze። Maria hat eine Katze። ማርያ ትበሃል ሓንቲ ጓል እንታይ ኣለዋ? ድሙ ኣለዋ ንብል ኣለና። ሕጂ እዚኣ እንታይ ትኾን ኣላ? እዚኣ eine እንታይ ትኾን ኣላ? ኣርቲክል ትኾን ኣላ። Maria hat eine Katze። ስለምንታይ eine ኢልና ኣለና ኣብዚኣ? እዚ Katze ኣርቲክል die ስለ ዝወስድ ማለት እዩ። Maria hat eine Katze። Oder ich habe eine Katze። ኣነ ድሙ ኣለኒ ክብል ይኽእል እየ። So ወዳ ፍናን ወይ ዳ ሰላም hat eine Katze ኢለ ሓንቲ ድሙ ኣላተን ክብል ኣሎ ማለት። Das ኢለ ሽዑ Katze ist schwarz። Sie ንሳ ሕጂ ናይታ ጓል ዝገልጽ ስለ ዘለኹ፣ ማርያ ጓል ስለ ዝኾነት sie ኢለ ኣለኹ። ሽዑ ፖሰሲቭ ፕሮኖመን ናታ ክገልጽ እንከለኹ እንታይ ክብል ዘለኒ ማለት እዩ? Ihre Katze ist schwarz። Ihre ኣብዚኣ ግን እንታይ ብለና? ወዲ ስለ ዝኾነ እንታይ ኢልና ነርና? Sein ኢልና ነርና። ኣብዚኣ ግን ጓል ስለ ዝኾነት ማለት ኣርቲክል die ስለ ዝኾነ እንታይ ንብል? Die ዝወስድ ኣርቲክል ንጓል ዝኾነ ከዓ ihr ኢና ንብል። Katze ስለ ዝኾነ ግን ihre Katze ከዓ ንብል። Ihre፣ ihre፣ ihre Katze ከዓ ንብል። Ihre Katze ist schwarz። ናታ ድሙ ጸላም እያ ንምባል ማለት እዩ። ናተይ ድሙ እያ ነይሩ ተኾን ገይረ ግን meine Katze ምበልኩ ነይሩ ማለት እዩ። Meine እዚኣ ምበልኩ፣ እዚኣ ምበልኩ። Meine ወሲኸ e ጥራሕ ኣብዚኣ ወሲኸላ፣ e ወሲኸ ኣቢለ ኣብዚኣ meine Katze ist schwarz። ስለምንታይ e ወስኽ? ኣብዚኣ Katze die ስለ ዝወስድ ኣርቲክል። ኣብዚኣ ግን Buch እንታይ ትወስድ ነይራ? Das Buch እያ ትወስድ ነይራ። Das Buch ትወስድ ኮይኑ ከዓ mein። Also nächste. Wir wohnen in Berlin። ንሕና ኣብ በርሊን ኢና ንቕመጥ። Wir wohnen in Berlin። ንሕና ኣብ በርሊን፣ wohnen ማለት ምቕማጥ ማለት እዩ። Wir wohnen in Berlin። ኣብ በርሊን ኢና ንቕመጥ። Wir wohnen in Bamberg ክንብል ንኽእል ኢና። Wir wohnen in ኢልና ኣብ ዝደለና ማለት እዩ። ሆፈላ ክንብል ንኽእል ኢና ኣብዚ፣ እዚ ዓዲ ማለት እዩ በርሊን። ሽዑ ንሕና ክንብል ተባሂልካ unser ኢና ንብል ማለት ኣብቲ ናይ ፖሰሲቭ ፕሮኖመን ከዓ ናይ ዋንነት ማለት እዩ። Unser ኢና። Unsere Wohnung ist ziemlich klein። ናትና Wohnung ንእሽተይ እያ። Klein ንእሽተይ እያ ማለት እዩ። ንእሽተይ፣ klein ንእሽተይ ማለት እዩ። Unsere ኣብዚኣ ከዓ unsere ንብል። Unser ዘይኮነስ unsere፣ e ንውስኸላ። ስለምንታይ e ንውስኸላ ተባሂሉ? እዚ Wohnung ኣርቲክል ኩሉ ግዜ u n g ዝውድእ ብምልኦም እዚኦም ማለት እዩ። ኣርቲክል ናቱ die ትወስድ ስለ ዝኾነ unsere ከዓ ንብል ማለት እዩ። Habt ihr Kinder ማለት habt ihr Kinder ቆልዑ ኣለውኹም ድየ፣ ኣለውኹም ድየ ማለት ኣለዉ ቆልዑ ንክልተ ሰበይቲ ሕቶ ዘሎ እያ ስለ ዝኾነ ካብ ክልተ ወታሓት ማለት ካብ ክልተ ወላዓለ ኮን ኣሎ። Habt ihr፣ hast du Kinder ተኾይኑ ቆልዓ ኣለኪ ድዩ ወይ ቆልዓ ኣለካ ድዩ? Habt ihr Kinder ተኾይኑ ቆልዑ ኣለውኩም ነቶም ካብ ክልተ ወላዓለ ኢና ሓቶም ተለያ ja ኢና ሽዑ። Ja ሽዑ እታ እዚኣ ግን ኣብ ስለ ዘላ ሕጂ Kinder ja፣ Kinder ስለ ዘላ ሕጂ ትኾን ኣላ ማለት ፕሉራል ትኾን ኣላ። ፕሉራል ትኾን ስለ ዘላ ja eure ኢና ንብል ሽዑ። Eure Kinder sind schon in der Schule። Eure ናቶም ማለት እዩ። Ja ስለ ዘሎ ኣብዚ፣ ja ስለ ዘሎ eure። ስለምንታይ eure? ፕሉራል ስለ ዝኾነ። Kinder እንታይ ይኾን? ፕሉራል ስለ ዝኾነ eure Kinder። Eure Kinder sind schon in der Schule። ናትና ተምሃሮ፣ ናትና፣ ሶሪ፣ ይቕሬታ፣ ናትና ቆልዑ ኦረዲ ኣብ ቤት ትምህርቲ ኣለዉ ንምባል ንጥቀመሉ ማለት እዩ። Herr Meier ኢሉ ኣብዚኣ ከዓ፣ Herr Meier ist das Auto die Höflichkeit ፎርም ማለት እዩ። ኣብዚኣ ወላ ብኖርማል እውን ክንዛረብ ንኽእል ኢና። Höflichkeit ፎርም ዘይብሉ ማለት እዩ። ፍሮንድሊሽ፣ ናይ ፍሮንድሊሽ ኮይና ክንዛረብ ንኽእል ኢና። Also Herr Meier ኢልና ኣቶ ክስቶ፣ ኣቶ ማየር ማለት ማየር ዝበሃል ዘሎ ሽሙ ማለት እዩ። Ist das Dein Auto ተዳኢለ፣ ist das dein Auto ተዳኢለ ሕጂ ብዘይ ሪስፔክት፣ ኣብዚ ሪስፔክትፎል እንተ ደኣ ኮይኑ ከዓ፣ Höflichkeitsform እንተ ደኣ ኮይኑ ከዓ እንታይ እያ ትብል ዘለኒ ከዓ? Ihre፣ Ihre። ሶሪ፣ ist das Ihr Auto? Ihr Auto ንብል ማለት እዩ። Ihr Auto ንብል። እታ ኣውቶ ኣርቲክል ናታ ስለ ትወስድ ማለት እዩ። Ihr Auto ካን እዚ እቲ ናቱ እዚ Höflichkeit ስለ ዝኾነ ማለት Ihr። ናትካ መኪና ድያ ንምባል ንጥቀመሉ ማለት እዩ። ኣብዚኣ እንተ ኣስተውዒልና ከዓኒ፣ ich hab heute Geburtstag፣ ሎሚ ዕለተ ልደተይ እዩ። Kommt ihr፣ ትመፁ ዲኹም፣ ትመፃ ዲኽን፣ እንተማልቶ ኮይኑ፣ ich hab heute Geburtstag ማለት ነቲ ዕለተ ልደተይ እዩ። Kommt ihr zu፣ ሕጂ zu ትብል ዘላ ኣብዚኣ እንተ ኣስተውዒልና፣ zu ትብል ዘላ ኩሉ ግዜ እንታይ እያ? ካብቶም ፀያቂቶ ዝበሃል ናይ መስተዋድድ እንዲ፣ ኩሉ ግዜ እንታይ? ዳቲቭ እዩ። ኩሉ ግዜ ዳቲቭ እዩ። እታ ፓርቲ ሕጂ፣ እታ ፓርቲ ከዓ ናታ die ስለ ትወስድ፣ die ፓርቲ ስለ ዝኾነት፣ እንታይ ኢና ክንብል ዘለና እንተኢልና፣ die ፓርቲ ስለ ዝኾነ፣ ኣብኡ ዳቲቭ ስለ ዝኾነ፣ እዚኣ ልክዕ እዚኣ እንታይ እያ ትኸውን ዘላ? እዚኣ ዳቲቭ ስለ ዝኾነት፣ ምስ ዳቲቭ ጥራሕ ትኸይድ፣ ዝኾነ ካልእ ክትከይድ ትኽእል እያ። ኣብዚኣ ሽዑ እንታይ ክትከውን ዘላ ማለት እዩ? እቶም ኣርቲክል ፖሰሲቭ ፕሮኖመን ከዓ ዳቲቭ ክኾን ኣሎ። ፓርቲ ንባዕሉ ዳቲቭ ክኾን ኣሎ። ፓርቲ ንባዕሉ die ፓርቲ ዝኾኑ፣ ሽዑ ናተይ ፓርቲ፣ ናተይ ዕለት፣ ናተይ ፓርቲ ክንብል እንተ ኮና፣ mein ኢና ክንብል። Mein ፓርቲ ክንብል ኢና። Mein ፓርቲ ክንብል ኢና። Meine ፓርቲ፣ die ስለ ዝወስድ ማለት meine ፓርቲ ክንብል ኢና። ድሕሪ ግን ዳቲቭ እዚኣ ስለ ዝኾነት ግን፣ ኣብ ዳቲቭ ግን እቲ meine ዝነበረና እንታይ ይኸውን ማለት እዩ? Meiner ይኸውን። Meiner ይኸውን ማለት እዩ። ኣብዚኣ ነፂላትና ትኮን ተስፋ ይገብር ማለት እዩ። ምክንያቱ እቲ zu፣ በዚኣ zu እያ ተገዚኣ ዘላ፣ zu ዳቲቭ ስለ ዝኾነ ማለት እዩ። ፓውል and ኣና lieben Sport። እዞም ፓውልን ኣናን ዝበሃሉ እሶም እንታይ ይፈትዩ እዮም? ስፖርት ይፈትዩ እዮም ንብል ኣለና። ስፖርት ሲ ይፈትይዎ፣ ይፈትዩ እዮም ንብል ኣለና። ሽዑ das Lieblingssport ist Schwimmen። እሶም ናቶም ዝፈትዎ እንታይ እዮም? Schwimmen ዝበሃል ምሕንባስ እዮም ዝፈትዉ ማለት እዩ። ሕጂ እዚ sie ፕሉራል ኮይኑ ማለት እዩ። Sie ፕሉራል እንተ ኮይኑ ሽዑ እንታይ ኢና ንብል ማለት እዩ? Ihr ኢና ክንብል። Ihr Lieblingssport ist Schwimmen ማለት እዩ። ንሳቶም ዝፈትዎ እንታይ እዮም ማለት እዩ? ንሳቶም ዝፈትዎ Schwimmen እዮም ዝፈትዎ። Ihr ከዓ ንብል ማለት እዩ። ኣብ መወዳእታ ድማ du hast einen Bruder ማለት፣ du hast einen Bruder፣ ሓው ኣለካ። ንስኻ du hast einen Bruder ወይ ሓው ኣለክ ማለት እዩ። ምሳሉ ሓው ኣለኪ ወይ ሓው ኣለካ፣ ሓደ ሓው ኣለካ ንምባል ንጥቀመሉ ማለት እዩ። Ich hab einen Bruder እንተኢልና ሓደ ሓው ኣለኒ። Du hast einen Bruder እንተኢልና ከዓ ንስኻ ሓደ ሓው ኣለካ፣ ንስኻ ሓደ ሓው ኣለክ ማለት እዩ። ጓል ክኾን ወዲ ክኾን ንዛረብ ዘለና ማለት እዩ። Wie heißt das Bruder? ናትካ ሓውስ መን እዩ እንተ ኢልና ኮና ሽዑ እቲ Bruder፣ wie heißt dein Bruder? ሕጂ እታ wie heißt du እዚኣ Bruder ኣርቲክልና der እያ ትወስድ። ኣብዚ ከዓ du ተጠቂምና ኣለና። Dein ክንብል እንተ ኮና ሕጂ wie heißt dein Bruder? Deine ዘይኮነስ ሕጂ dein። e ኣይንወስኸላን። ስለምንታይ ዘይንወስኸላ ኢልና? እዛ Bruder der ስለ ዝወስድ ማለት እዩ። Wie heißt dein Bruder? ኣብዚኣ wie heißt፣ ንኣብነት du hast einen Mann ነይራ ትኾን ነይራ፣ ሓደ ሰብኣይ ኣለክን ማለት፣ ሓደ ሰብኣይ ኣለክን ንባል ትኾና። Wie heißt፣ ኣብዚኣ ሽዑ እንታይ ክትከውን? እታ dein ካ ትኾን ማለት እዩ። እዚኣ ኣርቲክል እዚኣ Bruder ዘላ die ተወስደና ኾና deinen በልና ነይርና ማለት እዩ። Wir besuchen heute unseren Onkel። ንብሎ መዓልቲ ነኮና ክንበፅሕ ኢና። Kommst du mit zu das Onkel? ምሳና ክትከይድ ትኽእል ዲኻ? ምሳና ክትከይድ ትኽእል ዲኻ? ሕጂ እዚኣ እውን እንታይ ትመፅእ ኣላ? እዚኣ zu ትመፅእ ኣላ። Zu ትመፅእ ኣላ፣ ዳቲቭ ትኾን ኣላ ማለት እዩ። Onkel ዝወስድ ኣርቲክል እንታይ እዩ? Onkel ዝወስድ ኣርቲክል እንተ ደኣ der ዝወስድ፣ Onkel der ይወስድ ማለት እዩ። ኣብ ዳቲቭ ክኸውን ከሎ ሽዑ unsere ዝነበረ ናብ እንታይ ይኸውን ማለት እዩ? ናብ unserem ከዓ ይኸውን ማለት እዩ። ናብ unserem። እዚኣ unseren Onkel ስለ ዘላ፣ unseren Onkel ስለ ዘላ ኣብዚኣ ነዚኦም ፕሉራል እዚኦም unseren Onkel ስለ ዘሎ እንታይ ንምንታይ unseren Onkel፣ unseren Onkel ኣብዚ ስለምንታይ ኮይኑ እንታይ ኢልና? እዚ ኣኮዛቲቭ ስለ ዝኾነ እዩ። Besuchen ኩሉ ግዜ ኣኮዛቲቭ ስለ ዝኾነ Onkel ማለት ነው። ኣብዚኣ ግን unseren ስለምንታይ ዘይኮነት ኢልና ዘይፀሓፍናያ ኣብዚኣ፣ እዚኣ zu እዚኣ ዳቲቭ ስለ ዝኾነት ማለት እዩ። Unserem እዚኣ en፣ እዚኣ en እዚኣ ናብ እንታይ ትኸውን? ናብ em ትኸውን ማለት እዩ። ተረዲኣትና ትኸውን ተስፋ ይገብር ማለት እዩ። Also ናይ መወዳእታ ድማ er hat eine Schwester። Er hat eine Schwester፣ ሓንቲ ሓብቲ ኣላቶ። Er hat፣ ንሱ ሓንቲ ሓብቲ ኣላቶ። Das Schwester wohnt in Hamburg። ሓብቱ ድማ እያ ትቕመጥ፣ ኣብ ሃምቡርግ እያ ትቕመጥ። ክትኾን ሕጂ እዚ Schwester ጓል ስለ ዝኾነት እንታይ ክብል? Ihre ኣይብልን እየ። ስለምንታይ? ብዛዕባ እዚ እየ ዝዛረብ ዘለኹ። Seine ክብል። Seine Schwester። ምክንያቱ እዚ Schwester እዚ die ስለ ዝወስድ seine Schwester ከዓ ማለት እዩ። Deine Schwester። Deine Schwester ከዓ ይብል። Janus Fischer wohnt in Hamburg ማለት እዩ። ፖሰሲቭ ፕሮኖመንስ ሓብቱ እያ ማለት እዩ። ጓልነት ስለ ዝኾነ ሓብቱ ናቱ ሲ ሓብቱስ ኣበይ ትቕመጥ? ኣብ ሃምበርግ ዝቕመጥ ማለት እዩ። ሶ ኣብ መወዳእታ መልሲ ዝነበራ እዚአን ምስላ ማለት እዩ። እንተ ኣስተውዒልና ኣይቁፅሓት ዝነበረ sein ትኸውን ማለት እዩ። Sein ስለምንታይ sein ኮይና? ምግቢ ስለ ዛና ኣብኡ ኣቲና ክንሪኦ ንኽእል ኢና ማለት። Sein, ihre, unsere, eure, ihr, meine, ihr, dein, unsere, seinen ከዓ ማለት እዩ። እዚ እቲ ዋንነት ማለት እዩ። ዋንነት ማለት እዩ። ናብ ኩሉ ሓንቲ ንኣብነት ኣብዚ ዳቲቭ ኮይኑ ኣሎ እዚ unserem። ስለምንታይ unserem ኮይኑ ኣሎ? እዚ እሱ ስለ ዝኾነ ማለት እዩ። ሕጂ እቲ ዋንነት እዩ ግን ዋንነት እዩ ዝገልጽ ማለት እዩ። ኣብዚ ንኣብነት meiner ኢልና። ስለምንታይ meiner ኢልና? Meine Party እዚ እሱ ዳቲቭ ስለ ዝኾነ ማለት እዩ። እቲ ዋንነት እዩ ዝገልጽ። ኣብዚ ንኣብነት Schwester ምሽ ኢልና ኣብዚ Schwester ማለት ጓል እያ ኢልና ክንብል ክንምልስ ከለና ግን seine ኢልና e ወሲኽና ኣለና። ስለምንታይ e ወሲኽና? Die Schwester ስለ ዝኾነ ማለት እዩ። Seine Schwester ከዓ ንብል ማለት እዩ። ሰላም ክቡራት ተኸታተልቲ፣ ደጊመ ሰላምኩም ይብዛሕ ማለት እዩ። ናይ ሎም መዓልቲ እዚኣ ትመስል ነይራ። ጠቒማትኩም ክኾን ተስፋ ይገብር። ኣብ ካልእ ትሕዝቶ ብካልእ ዝምስላ ብመጻእኩም ሰላም ቀንዩ።